ናይ ሉተር ጎሳታት ካብ ካልኦት ጎሳታት ብዝተፈለየ መልክዑ ናይ ባዕሎም ኣነባብራ ኣለዎም። በዚ ምክንያት ድማ ምስ ካልኦት ጎሳታት ዘይሕወሱ እንትኾኑ ዝነብሩ ድማ ነብሕቶም እዮም። ነዚ ጎሳ ዝመርሑ ድማ ቴን ዝተባህለ ዓብይ ሰብኣይ እዩ። ቴን ኣብዚ ቦታ ካብ ዘለው ሰባት ብጥበብ ብሰላም ደላይነቱ ዓብይ ቦታ ተዋሂብዎ እዩ። ኣብዚ ሰዓት ድማ ብላክውድ ዝተባህሉ ጎሳታት ንክጉብንይዎም እንዳተጸበይዎም እዮም። እዞም ብላክውድ ዝተባህሉ ጎሳታት ቅድሚ ሕጂ ጸላቶ ዝነበሩ እንትኾኑ ኣብዚ ሕጂ ሰዓት ግን ሰላም ንምውራድ ተሰማሚዖም እዮም። ካብኡ ድማ ብላክውድ ናብዚ ቦታ ይበጽሑ። እንተኾነ ግን ብላክውድ እንዳመርሖም ዝመጸ እቲ ዋና መራሒኦም ኣይኮነን። ኣብ ክንድኡ ድማ ናይ ብላክውድ ናይ መጻኢ መራሒ ዝኾነ ወዱ ዋይሪፒ ጉጅልኡ እዩ ሒዙ መጺኡ። በዚ ድማ ጥርጣረ ዝኣተዎ ቴን ሰላም ስለ ዝደሊ እንታይ ክጉብንዩ ከም ዝደሊ ሓቶም። ኣብ ሰዓት ድማ ዋይሪፒ ቅድሚ ሕጂ ቅድሚ ኣቦሓጎታቱ ምስ ናይ ሉተር ጎሳታት ኣብ ሓደ ይነብሩ ከም ዝነበሩ ይዛረቡ እሞ ካብኡ ድማ እዞም ሰባት ኣብ ዝሞትሉ እዋን ዝተቐበሩ ኣብ ናትኩም ቦታ እዩ። ስለዚ ሕጂ ንሕና ንክጉብንዮም ንደሊ ኢና ናይ ኣቦሓጎታትና መቃብር እዩ ብምባል ንቴን ይነግሮም። ነዚ ምስ ሰምዐ ድማ ቴን እዚ ቦታ ኣዝዩ ዝተኸበረ ስለ ዝኾነ ነዞም ሰባት ብጥንቃቐ ንክንቀሳቐሱ ተዛሪቡ ናብቲ መቃብር ቦታ ሒዝዎም ይኸይድ። ካብኡ ድማ ቴን ኣብዚ ቦታ ዝብላዕ እንስሳት እንተረኺብና ሃዲና ይንበልዑን። ካብኡ ብተወሳኺ ኣብዚ ቦታ ዘለው ተኽልታት እውን ኣይቁረፁን። ኣብዚ ከባቢ ሓደ ወታደር እንተሓልፍ ካብ ፈረሱ ወሪዱ ናይ ግድነት ብእግሩ ክኸይድ ኣለዎ። ካብኡ ድማ ቴን ኣንሕና ናይ ኣቦሓጎታትና ቅድሚ ኣቦሓጎታትና መቃብር ክንድዚ ክብሪ ኢና ንህቦ ብምባል ንብላክውድ ይነግሮም። ነዚ ዝሰምዐ ዋይሪፒ በዚ ነገር ሕጉስ ኣይኮነን። ካብኡ ድማ ናብ ውሽጢ ኣትዩ ኣዕጽምቶም ክሪኡ ኣለን ብምባል ናብ ውሽጢ ኣቱ። ዋይሪፒ ድሕሪ ናብቲ መቃብር ምእታው ድማ ኮነ ኢሉ ሽንቱ ይሸይን። ነዚ ድማ ዝገብር ዘሎ ንሉተራት ንምኽሳስ ንኽምችዖ እንትኸውን እዚ መቃብር ቦታ ኩሉ ብሽንቱ ኣርኪስዎ እዩ። ዋይሪፒ ነዚ ኩሉ እንትገብር ኣቦኡ ናይ ሉተር ጎሳ መራሒ ዝኾነ ሁንጊ ዝተባህለ ቆልዓ ኩሉ ነገር ተዓዚቡ እዩ። ሁንጊ ብላክውድ ናብዚ ዝመፁ ንሰላም ከም ዘይኾኑ ስለ ዝተረድአ ነዚ ዋይሪፒ ዝተባህለ ሰብኣይ ደው መታን ከብል እብኒ ደርቢዩ ነይሩ እዩ። ካብኡ ድማ ናይ ሁንጊ ዒላማ ሃዲሙ ናብቶም ካልኦት መሓዙቱ ንምብጻሕ ተነበረ እኳ ኣብኡ ቅድሚ ምብጽሑ ግን ኣብ ኢድ ዋይሪፒ ኣቱ። ዋይሪፒ ድማ ነቲ ንእሽተይ ሁንጊ ሒዙ ናብ ሉተርን ብላክውድን ዝተመለሰ እንትኸውን ነዚ ቆልዓ ድማ ብሓሶቱ ክኸሶ ይጅምር። ነዚ መቃብር ስፍራ ክብሪ ንህቦ ኢና ዝበልኩም በዚ መንገዲ ይድዩ ነይሩ በሉ እዚ ናይ ጎሳ መራሒ ወዱ ሽንቲ እንዳሸነ ረኺበዮ ብምባል እዚ ቆልዓ ዘይገበሮ ነገር ገቢሩ እዩ ብምባል ናብኡ የጥብቐሉ። ሁንጊ ድማ ዘይገበረ ነገር ትገብር ኣለኻ ስለ ዝተባሃለ ንሱ ከም ዘይገበሮን ዋይሪፒ ባዕሉ ይሸይን ከም ዝነበረ ንክዛረብ ይፍትን። እንተኾነ ግን ኣብዚ ሰዓት ንዑ ዝኾነ ሰብ ከኣምኖ ኣይከኣለን። ነዚ ድማ ዝኾነሉ ምኽንያት ኩሉ ሰብ ናብቲ መቃብር ቦታ ዝኣተወ ዝፈልጥ ዋይሪፒ ከም ዝኾነ እዩ። ስለዚ ንክሸይን እንተዘይኮይኑ እንታይ ክገብር ኣትዩ? ስለዚ ንክሸይን እዩ ኣትዩ ብምባል ኩሉ ሰብ ገበነኛ ይገብሮም። ናይ ሉተር ጎሳ መራሒ ድማ ወዱ ኣብ ኢድ ዞም ጨካናት ምእታው እንትርኢ ዝኾነ ነገር ክገብር ኣይከኣለን። ኣንሕና ሉተር ንደልዮ ሰላም ጥራሕ ኢና። ወደይ እውን ንዘጥፍኦ ጥፋት ዋላ ሞት ይኹን ንኽትቐጽዕዎ ፈቒደ ኣለኹ ብምባል እስካብ ሞት ዘብጽሕ ቅፅዓት ተኾይኑ ንኽቐጽዕዎ ይነግሮም። እንተኾነ ግን ዋይሪፒ እዚ ኣይደለየን። ንሕጂ እዛ ምሽት ኣብዚ ምስ ሓለፍዋ ንጽቢሒቱ ናብ ብላክውድ ምስ ተመለሱ ንኩሎም ከም ዝዛረብ ይናገር። ድሕሪዚ ድማ ናይ ሉተር ጎሳ መራሒ ዝኾነ ቴን እዞም ሰባት ናብዚ ዝመፁ ንሰላም ከም ዘይኾኑ ተረዲኡ እዩ። እንተኾነ ግን ዝኾነ ውፅእ ዝበለ ነገር ስለ ዘይገበሩ እዛ ምሽት ኣብዚ ሓዲሮም ንጽቢሒቱ ናብ ቦቶም ንክኸዱ ክፈቅድ ኣለዎ። ንወዱ ሁንጊ ድማ ነዛ ምሽት ንክዕገስን ነዞም ሰባት ድማ ንከይበኣስ ይነግሮ። ምሽት ድማ ብዝርብሽ ድምፂ ሁንጊ ካብ ድቃሱ ይትስእ። እዞም ብላክውድ ድማ ኣብዚ ብሰላም ሓዲሮም ንክምለሱ እኳ ተምሰሉ ናቶም ዒላማ ግን ኣብዚ ሓዲሮም ለይቲ ናይ ሉተር ጎሳታት ንምጥቃዕ እዩ። ኣብ ሰዓት ድማ ናይ ቴን ወዱ ንሁንጊ ሃሪሞም ናብ ገደል የእትዎ። ናይ ሉተር ጎሳ መራሒ ቴን ሓዊሱ ዝበዝሕ ኣባላት እዛ ጎሳ ሞይቶም እዮም።
ዝበዝሑ ናይ ሉተር ጎሳ መራሕቲ ምናልባሽ ናይ ሉተር ጎሳ መራሒ ወዱ ሁንጊ ብሂወት ክህሉ ይኽእል እዩ። ስለዚ እዚ ጫካ እንተፈትሽናዮ ጽቡቕ እዩ ብምባል ሓሳብ የቕርብሉ። መራሒ ኤምአርፒ ግን ብዝኾነ ተኣምር ክድሕን ኣይኽእልን ብምባል ነዚ ነገር ኣቕልል የብሎ። እንተኾነ ግን ሁንጊ ብሂወት ኣሎ። ናብ ገዝኡ ድማ ምስ ተመለሰ ኩሎም ናይ ሉተር ጎሳታት ከም ዝሞቱን ሓንቲ ሓፍቱ ጥራሕ ከም ዘላ ይርኢ። ካብዚ ሓሊፉ ናይ ብላክውድ ጎሳታት ንመረጋገፂ ንክኾኖም ናይቴን ክሳድ ቆሪፆም ወሲዶሞ እዮም። ሁንጊ ነዚ ምስ ሰምዐ ድማ ሕርቃኑ ክቆፃፀር ኣይከኣለን። ካብ ገዝኡ ድማ መሳርሒኡ ሒዙ ይወፅእ እሞ ንሓፍቱ ድማ ተዘይተመሊሰ ንኩሉ ሰብ ተዛረቢ። እዚ ታሪክ ዝመፅእ ወለዶ ክፈልጥ ኣለዎ ኢሉ መንገዱ ይጅምር። ብኻሊእ ገጽ ብላክውድ ኣብ ክልተ መጻቦ ቦታ ይበጽሑ። በቲ ሓደ ቦታ ዝኸዱ ኮይኖም ኣዝዩ ነዊሕ መንገዲ እዩ ዘሎ። በቲ ካልኣይ መንገዲ ዝኸዱ ኮይኖም ድማ ሓያል ጫካ ዘሎ እንትኸውን እዚ ድማ ንህይወቶም ሓደጋ እዩ። ብፅውፅዋይ ዝዝረብ እንተኮይኑ ኣብዚ ጫካ ሓደገኛ ኣራዊት ኣሎ። ስለዚ ናብዚ ኣትዩ ዝደሓነ የለን ኢሎም ንሓለቆም ዋይሪፒ ነግርዎ። እንተኾነ ግን ዋይሪፒ ብፅውፅዋይ ዝኣምን ዓይነት ሰብ ኣይኮነን። ስለዚ ነቲ ኣሎ ዝተባሃለ ኣራዊት ክንሪኦ ኢና ብምባል ነቶም ካልኦት ሰባት እውን ንክኣትዉ ገቢርዎም እዩ። ብኻሊእ ገጽ ሁንጊ ኣስሮም እንዳሰዓበ ኣብ ዝኣተውሉ ጫካ ይበጽሕ። ስለዚ ናብዚ ጫካ ኣትይዎም ተኾይኖም ኣብዚ ጫካ ዘሎ ኣራዊት ንዖም ንምቕታል ክሕግዘኒ እዩ ኢሉ ተስፋ ብምግባር ናብ ውሽጢ ኣትዩ እዩ። ኣብዚ ጫካ ኣትይዎም ንእሽተይ ምስ ተጓዓዙ ድማ ሓንቲ ሰበይቲ ናብ ሁንጊ ትመጽእ። ንሁንጊ ድማ ደጋጊማ ኣብዚ ቦታ ሕማቕ ኣራዊት ኣሎ ካብዚ ውፃእ ትብሎ። እንተኾነ ግን ሁንጊ ናብዚ ጫካ ዝኣተወ ነቲ ኣራዊት ንምዝራብ ከም ዝኾነ ገሊጹ ናብ ዘለዎ ቦታ ንክተብፅሖ ይልምና። ነዚ ዝሰምዐ ሰበይቲ ድማ ንሁንጊ ናብ ማኩርያ ዝተባሃለ ሰብኣይ ተምፅኦ። እዚ ሰብኣይ ገጹ ሙሉእ ብሙሉእ በሰላ ዝተመልአ እንትኸውን ካብኡ ድማ ኣብዚ ጫካ ኣሎ ዝተባሃለ ኣራዊት እዚ ሰብ እዩ። ናብዚ ጫካ ዝኣተወ ሰብ ድማ ብሂወት ንክወፅእ ኣይፈቅድን። ምናልባሽ ካብ ናቲ ዓቕሚ ንላዕሊ ተኮይኖም ድማ ካብኡ ንላዕሊ ዘለዉ ዓበይቲ መንፈሳት ብምጽዋዕ ናይ ኩሉ ሰብ ነፍሲ ዝበልዕ ሰብ እዩ። ማኩርያ ንሁንጊ ምስ ረኣዮ ስለ ዝፈተዎ ብሂወት ንክድሕን ዝደሊ ተኮይኑ ካብዚ ጫካ ለቂቁ ንክወፅእ ይነግሮ። እንተኾነ ግን ሁንጊ በቐሊሉ ክወፅእ ኣይከኣለን። ኣብ ልዕሊ ቤተሰቡ ዝተፈጠረ ነገር እንዳገለጸሉ ንክሕግዞ ንመኩርያ ክልምኑ ይጅምር። ማኩርያ ድማ ከም ዝተባሃለ ተኮይኑ ብላክውድ ቀስ እንዳበሉ ናቦም ምምፅኦም ከም ዘይቀሪ ይርድኦ። ንባዕሉ ህልውና ክብል ድማ ኣብ መጨረሻ ንሁንጊ ንምሕጋዝ ይሰማማዕ። ብኻሊእ ገጽ ምስ ዋይሪፒ ናብዚ ጫካ ዝኣተዉ ሰባት ናብዚ ብምእታዎም ሕጉሳት ኣይኮኑን። ካብዚኣቶም ሓደ ወታደር ድማ ኣብ ዝዋግአሉ መሳርሒ ሓደ ሸረሪት እንትኸይድ ኩሎም ኣብዚ ከም ዝሞቱ ክዛረብ ይጅምር። ኣብ ናቶም ገዛ ኣብ ምግቦምን መሳርሒኦምን ሸረሪት ከይዱ ማለት ሕማቕ ምልክት እዩ። እንተኾነ ግን ዋይሪፒ ብፅውፅዋይ ስለ ዘይኣምን ነቲ ወታደር ስቕ ንኽብል ገቢርዎ እዩ። ክልተ ወታደር ድማ ብኻሊእ ገጽ ካብዚ ንላዕሊ ኣብዚ ክንጸንሕ ኣይንደልን ብምባል ነቶም ካልኦት ከእምንዎም ይጅምሩ። በዚ ዝሓረቐ ዋይሪፒ ድማ ንክልቲኦም ቀልጢፉ ዘባረሮም እንትኸውን ንብሕቶም ድማ ንክኸዱ የገድዶም። ዋላ እኳ ዋይሪፒ ነዚ መንገዲ ከም ዝፈልጦ ንምምሳል ተፈተነ። እንተኾነ ግን ናበይ ክኸይድ ከም ዘለዎ ግን ኣይፈልጥን እዩ። ብኻሊእ ገጽ ነዚ ጫካ ኣዝዩ ዝፈልጦ ማኩርያ ዋይሪፒ ዘባረሮም ነቶም ክልተ ኣባላት ብላክውድ ይረኽቦም። ንሁንጊ ድማ ነቲ ሓደ ኣነ ክቐትሎ እየ ንስኻ ነቲ ሓደ ቅተሎ ብምባል ቀልጢፈ ክቐትሎ እየ ዝበሎ ሰብ ሓደ ደቂቕ እውን ከይወሰደሉ ቀልጢፉ ይቐትሎ። ብኻሊእ ገጽ ሁንጊ ድማ ነቲ ሓደ ተጋጢሙ ዋላ እኳ ተሰዓሩ ነቲ ሰብኣይ ንምቕታል ግን ምውሳን ይኸብዶ። ቁልጡፍ ዝኾነ ማኩርያ ድማ ናቱ ሰብ ቀቲሉ ናብዚ ዝመጽእ እንትኸውን በዘይ ዝኾነ ርሕራሕ ጸላኢ ከመይ ከም ዝቕተል የሪኦ። ምስ መሸየ ድማ ማኩርያ ካብዞም ዝተቐተሉ ሰባት ናይቲ ሓደ ሰውነት ፍርቂ ይበልዖ። ንሁንጊ ድማ ንስኻ ገና ኢኻ ብዙሕ ክትመሃሮ ዘለካ ናይ ውግእ ሜላታት ኣለዉ ብምባል ብዝረኽቦ ኣጋጣሚ ኩሉ ከም ዘምህሮ ቃል ይኣትወሉ። ንጽቢሒቱ ማኩርያ ንዋይሪፒ ኣበይ ከም ዘለዉ ክፈልጥ ይኽእል። ናብቲ ቦታ ድማ ምስ ሁንጊ ብሓባር ዝመፁ እንትኾኑ ንሶም ክልተ ናይ ብላክውድ ኣባላት ድማ ብዝሒ ዘለዎም ኮይኖም ከበኣሱ ይጅምሩ። ዋይሪፒ ድማ ሰባቱ ናብ ሁንጊ ኣብ ዝለኣኸሉ ሰዓት እዚ ቆልዓ ቅድሚ ሕጂ ፈራሕ ስለ ዝነበረ
ጎዩ ከምብለጡ ብዝብል ግምት ነይርዎ እንተኾነ ግን ሁንጊ ካብዚ ጨካን ማኩርያ ብዙሓት ትምህርቲ ዝወሰደ እንትኸውን ኣብ ክንዲ ምጉያይ ንዕኦም ንክገጥም ዝተለኣኸ ሰብ እንዳተባእሱ እዩ። ብኻሊእ ገጽ ማኩርያ ድማ ንሱ ንብሕቱ ንብዙሓት እንዳገጠመ እዩ። እዚ ድማ ማኩርያ ንክደምን ሰውነቱ ድማ ንክቆስልን ዝገበረ እንትኸውን ሁንጉ ድማ ንዑ ንምሕጋዝ ናብኡ ይመጽእ። ብኻሊእ ገጽ ዋይሪፒ ንሶም ዋላ እኳ ብዙሓት ትኾኑ ግን ክስዕርዎም ከም ዘይኽእሉ ተረዲእዎ እዩ። ካብቲ ቦታ ንምምላጥን ገዘ ድማ ንምርካብን ክልተ ኣባላቱ ኣብዚ ዝገደፎም እንትኸውን ንሱ ግን ነቶም ዘለዉ ሒዙ ካብዚ ቦታ ምምላጥ ይጅምር። ካብኡ ድማ ሁንጊ ነቲ ዝተጎድአ ማኩርያ ብምውሳድ ዘድልዮ ሕክምና ይገብረሉ። ኣቦኡ ድማ ብሂወት እንዳሃለወ ብዙሕ ዓይነት ናይ ሕክምና ኣወሃባ ኣምሂርዎ እዩ። ነዞም ሜላታት ተጠቂሙ ድማ ዝተፈላለዩ መድሓኒት ይሰርሕ እንትኸውን ንማኩርያ ድማ ቀልጢፉ ንክድሕን ይገብሮ። ኣብ ሰዓት ድማ ሁንጊ ንማኩርያ ኣብ ጫካ ነብሕቱ ንምንታይ ከም ዝነብርን ቅድሚ ሕጂ ዝነበረ ሂወቱ ከመይ ከም ዝነበረ ይሓቶ። ማኩርያ ከም ዝብሎ ድማ ቅድሚ ሕጂ ንሱ ዝመርሖ ዓብይ ጎሳ ነይሩ። ሓደ እዋን ድማ ምስ ካልኦት ጎሳታት ንባእሲ ከይዱ ኣብ ዝነበረሉ ሰዓት ዕድል ከይተዓመቆልዩ ተሳዒሩ ይምለስ። እዚ ድማ ምስ ዝሰርሑን ዝነበሩ ሰባት ዘቕፅዖም እንትኸውን ሓደ መራሒ ድማ ይቀተል ብዝብል ሕጊ ምኽንያት ህዝቡን ቤተሰቡን ክቐትልዎም ይሓስቡ። ማኩርያ ግን ክመውት ፈቃደኛ ስለ ዘይነበረ ናብኡ ክቐትልዎ ዝመፁ ሰባት ንኹሎም ብምቕታል ምስ ሰበይቱ ኣብዚ ጫካ ክነብር ጀሚሩ እዩ። ብኻሊእ ገጽ ዋይሪፒ ካብዚ ጫካ ዝወፅሉ መንገዲ እንዳደለየ እዩ። ሁንግን ማኩርያን እውን ንዕኦም ምክትታል ዝቆፀሉ እንትኾኑ ኣብ መንገዶም ድማ ብሓንቲ ሰበይቲ ዝምራሕ ጉጅለ ይረኽቡ። እዛ ሰበይቲ ድማ ዝኾነ ቅድሚ ምዝራቦም ምሳና ተሓወሱ ምግቢ እውን ክትበልዑ ኢኹም ብምባል ንንሁንጊ ንክሕወስዎም ትገብር። ንንሁንጊ በዘን ደቂ ኣንስትዮ ጽቡቕ ክንክን ዝተገበረሎም እንትኸውን ኣብ ምሸት ግን ሁንጊ ብናይ ሰብ ድምፂ ምኽንያት ካብ ድቃሱ ይትስእ። ኣብቲ ግዜ ድማ ማኩርያ ምስታ ናይ ዝጎሳ መራሒት እንዳተባእሰ እዩ ነይሩ። ቅድሚ ደቃይቕ ነቶም ካልኦት ኣባላት ዝቆተሎም እንትኸውን ሕጂ ድማ ብሂወት ዘቐረበት እዛ ሰበይቲ ጥራሕ እያ። ካብኡ ድማ ማኩርያ ከምቶም ካልኦት ዕረኽታ ብዘሰቅቕ ኩነታት ይቐትላ። ህንጉ ድማ እዛ ሰበይቲ ንዓና ካብ ምክንኻንን ምግቢ ካብ መሃብን ወፃኢ እንታይ ክተጥፍእ ትኽእል ንምንታይ ቀቲልካያ ኢሉ ንማኩርያ ይወቕሶ። ኣብ ሰዓት ድማ ማኩርያ ንስኻ ኣብ ዝደቀስካሉ እዋን ክቐትሉኻ እዮም ሓሲቦም ነይሮም። ንኹሎም ድማ ዘቐተልክዎም በዚ ምኽንያት እዩ። ምናልባሽ ስቕ ትብል ነይረ ኣብ ዝደቀስካሉ ሜትካ ከም ዝነበርካ ይትረስዕ ብምባል ንሁንጊ እቲ ዝተፈጠረ ነገር ይነግሮ። ሁንጊ ግን እዛ ሰበይቲ ልቡ ገዚኣቱ ስለ ዝነበረት ሬሳኣ ብኽብሪ ንክዓርፍ ይገብሮ። ንፀቢሒቱ ድማ ማኩርያን ሁንግን ምድላዮም ይቕፅሉ። ሽዑ ድማ ኣብ ቅድሚኦም ዝርከብ ሓደ እምባ ትኪ ይተክኽ ከም ዘሎ ይርኡ። ካብኡ ድማ እዚ ናይ ሓዊ ትኪ ዝመጽእ ዘሎ ካብ ናይ ብላክውድ ሰብ ማቱ ብምባል ብላክውድ ኣብኡ ከም ዘለዉ ይግምቱ። ብኻሊእ ገጽ ናይ ብላክውድ መራሒ ዝኾነ ዋይሪፒ ካብ ድቃሱ ኣብ ዝለዓለሉ ሰዓት እዚ ሓዊ ዘይምጥፉ ይርኢ። ካብኡ ድማ እዚ እኮ ንጸላትና ሓበሬታ ትህቦም ኣለኻ ማለት እዩ ከመይ ኢሉ እዚ ይጠፍአካ ብምባል ነቲ ሓደ ሰብኣይ እንዳሃርሞ እዩ። ኣብ ተመሳሳሊ ሰዓት ድማ ንንሁንጊ ነዚ ትኪ ተኸቲሎም ናብ ዘለዎ ዝመፁ እንትኾኑ ኣብ ልዕሊ ብላክውድ ድማ መጥቃዕቲ ከፊቶም እዮም። ዋይሪፕን ካልኦት ኣባላቱን ድማ ዝተወሰኑ ሰባቶም ከም ዝሞቱ ምስ ተዓዘቡ ቀልጢፎም ናብ ሓደ ቦታ ይኣቱ። ንንሁንጊ ድማ ናብዚ ቦታ ክኣቱ ኣይኽእሉን። ንንዋይሪፕ ድማ ኣብ ማእኸሎም ዓበይቲ ዕንፀይቲ ዝተኸሉ እንትኾኑ ክሓልፉ ከም ዘይኽእሉ ይነግርዎም። ካብዚ ሓሊፉ ድማ ዋይሪፒ ንሁንጊ እንዳቀየዐሉ ናይ ኣቦኡ ክሳድ ድማ ሒዙ ናብቲ ዝተቆረፀ ርእሱ ድማ እንትታፍ እንዳነፀገ የብሽቆ። ሁንጊ ድማ በዚ ሓሪቑ ብጉልበት ነዚ በረይ ንምስባር ኣብ ዝፈተነሉ ሰዓት ማኩርያ ከምዚ ዘይኾነስ ብብልሒ ኢኻ ክትገብሮ ዘለካ እንዳበለ ጽቡቕ ሜላ እንዳረኣዩ እዩ። ማኩርያ እዚ ሜላ ንክሰርሐልና ናይ ግድነት ደረቕ ዕንፀይቲ የድልየና እዩ ስለ ዝበለ ማኩርያን ሁንግን ደረቕ ዕንፀይቲ ክእክቡ ይጅምሩ። ካብ ኣባላት ብላክውድ ድማ እዚ ሓደ ኣባሎም ብናይ ዋይሪፕ ስራሕ ሕጉስ ኣይኮነን። መሪሕነት ዘይኽእል ሰብ ማለት ካማኻ ዝበለ ሰብ እዩ። ብዙሓት ኣባላትና መይቶምና እዮም። እስካብ ሕጂ ድማ ንበልዖ ምግቢ የብልናን ስለዚ ተሰዓሪ ከም ዝኾንካ እመን ብምባል ንዋይሪፒ ሓሪቑ ይዛረቦ። በዚ ዝሓረቐ ዋይሪፕ ድማ ነቲ ሰብኣይ ካብዚ ንላዕሊ ብሂወት ክጸንሕ ስለ ዘይፈቐደሉ ነቲ ሰብኣይ ቀልጢፉ ይቆትሎ።
ቀፂሉ ድማ ብላክውድ ቦቶኦም ኣብ ዝፍትሽሉ ሰዓት ብጽቡቕ ኩነታት ዝተቐመጠ መሳርሒ ይረኽቡ። ብኻሊእ ገጽ ማኩርያ ኣለኒ ዝበሎ ሜላ ተጠቂሙ ብዝኣከቦ ደረቕ ዕንፀይቲ ገቢሮም ሓዊ ንክትስ ይገብሩ። ነዞም ዕንፀይቲ ድማ ኣብ ናይ እኒ ዋይሪፒ ካምፒ ከባቢ ዝደብረይዎም እንትኾኑ ዒላሞም ድማ ነዚ ሓዊ ፈሪሖም እንትወፁ ክንቆትሎም ኢና ዝብል እዩ ነይሩ። እንተኾነ ግን ንዋይሪፒ ተወሳኺ መሳርሒ ረኺቦም ስለ ዝነበሩ ናይ ንሁንጊ ዒላማ ንከይሰርሕ ኣብ ልዕሊኦም ዓብዪ መጥቃዕቲ ይኸፍትሎም። ኣብ ሰዓት ድማ ማኩርያ ደጊምና ካሊእ ሜላ ክንረክብ ኣለና ብምባል ኣብ ሓደ እምኒ ንሁንጊ ሒዙ ድፋዕ ይሕዝ። ኣብ ማእኸል ድማ ነገራት ህፀት ኣብ ዝበለሉ ሰዓት ክልቲኦም እንታይ ተፈጥሩ እዩ ኢሎም ንክዕዘቡ ይኸዱ። ኣብ ሰዓት ድማ ሁንጊ ናይ ኣቦኡ ዝተቆረፀ ክሳድ ኣብ ቅድሚኡ ተቐሚጡ ይሪኦ። ካብኡ ድማ እንዳጎየ ናብኡ ኣብ ዝኣተወሉ ሰዓት ተሓቢኦም ዝነበሩ ኣባላት ብላክውድ ነቲ መእተዊ ብምዕፃይ መውፅኢ ከም ዘይብሉ የርእይዎ። ብኻሊእ ገጽ ድማ ንማኩርያ ሓደ መፂኡ ኣብ ከብዱ ኣብ ዘወጎ ሰዓት ኣብ መፃወድያ ከም ዝኣተዉ ይርዳእ። እንተኾነ ግን ዝኾነ ሰብ ከድሕኖም ኣይኽእልን። ዋላ እኳ ከብዱ ተተወግአ ግን ድማ ናይ ግድነት ንባዕሎም ዘድሕኑ ባዕሎም ከም ዝኾኑ እዩ ዝኣምን። ብኻሊእ ገጽ መውፅኢ ዝሰኣነ ሁንጊ ነቢሕቱ ምስ ካልኦት ክልተ ሰባት እንዳገጠመ እዩ። ብኻሊእ ገጽ ማኩርያ ድማ ነቶም ክልተ ሰባት ብምስዓር ንዋይሪፒ ዘቐመጥዎ ዓብዪ ዕንፀይቲ ዘሊሉ ብምእታው ናብ ሁንጊ ይመጽእ። ኣብ ዝግጥም ድማ ማኩርያ ብምጽኡ ናይ ሁንጊ ህይወት ንክድሕን ክኢሉ እዩ። ብዘሕዝን ኩነታት ግን ማኩርያ ኣብ ኢድ ዋይሪፒ ዝወደቐ እንትኸውን ዋይሪፒ ድማ ክሳዱ ክቆርጾ እዩ። ብኻሊእ ገጽ ነዚ ዝዕዘብ ዘሎ ሁንጊ ዋይሪፒ ቅድሚ ሕጂ ኣብ ልዕሊኦም ዝገበርዎ ነገር ይዝክር። ካብ ናይ ሉተር ጎታታት ምጥፋእ ብላዕሊ ናይ ኣቦኡ ክሳድ ቆሪጹ እንዳሳቀዮ ዝነበረ እንትኸውን ካብዚ ሓሊፉ እንትፍታፉ እውን እንዳነገጸሉ እዩ ነይሩ። ነዚ ድማ ውሽጡ ብህልክን ብወነን ክምላእ ዝገበሮ እንትኸውን ንዋይሪፒ ብምህራም ድማ ናብ ባይታ ይውድቆ። ካብኡ ድማ ክሳዱ ወጊኡ ክቆትሎ ከም ዝኽእል እንዳረኣዩ ናቱ ድሌት ግን ንዕኡ ምቕታል ከም ዘይኾነ ይነግሮ። ምናልባሽ ኣነ ንዓኻ ተቐቲለካ ነገራት ከምዚ ክቕፅሉ እዮም። ኣቦኻ ሕነኒ ክፈዲ ክመጽእ እዩ። ስለዚ ሰላም ኣይንረክብን። ኣነ ድማ ኣቦይ ዘምሃረኒ ሰላም እዩ። ሕጂ ብህይወት ንክትኸይድ ክፈቕደልካ እየ። ግን ናይ ሉተር ውዕለታ ኣለካ ከይትርስዕ ብምባል ንዋይሪፒ ደጊሙ ኣብ ህይወቱ ከምዚ ዓይነት ነገር ንከይገብር ቃል ኣእትዩ ብህይወት ይፍንዎ። ብኻሊእ ገጽ ማኩርያ ድማ ብናይ ሁንጊ ውሳነ ኣዝዩ ሕጉስ እዩ። ምክንያቱ ንሱ ኣብ ጫካ ኣትዩ ነቢሕቱ ዝነብረሉ ዘሎ ምክንያት ቅድሚ ሕጂ ንሱ ኩናት ብዘይ ምዕዋቱ እዩ። ምናልባሽ ናቱ መንደር ሰባት እውን ብሰላም ዝኣምተቱ ኮኑ ነይሮም። ንሱን ሰበይቱን ኣብ ጫካ ይነብሩን ነይሮም። ብኣድከስ ክቡራት ተኸታተልቲ ነዚ ኣርያ ድማ ፊልምና ኣብዚ ተወዲኣ ኣላ። ፊልምና ፈቲኹማ ክትኾኑ ተስፋ ይገብር። እስካብ ሕጂ ንዝተኸታተልኩምኒ እንዳመስገንኩ ሳብስክራይብ ምግባር ኣይትረስዑ ኢኹም።